በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላኽ ይብዛሕልኩም ስድራ ልዑል እግዚአብሔር አምላኽ ከመይ ኣለኹም? ኣንዳሕና እግዚአብሔር አምላኽ ይመስገን። ብብዘለኸምዎ ሰላም እግዚአብሔር ይብዛሕልኩም። ሽምባርከስ ሎማዓንቲ ከም ፈቃድ አምላኽ መበሳሳይ ሰሙን ምኩራብ ሒዘልኩም መፅእ ኣለኹ ማለት እዩ። እግዚአብሔር አምላኽና ጾምና ብሰላም ጀሚሩ ብሰላም ንኸፈፅመና ንኣብ ሰናይ ቅዱስ ፈቃድ ይኹነልና አሜን። ሽምባርከስ ንኸብለኩም ሰናይ ምክትታል ምኩራብ ሳልሳይ ሰሙን ዓብይ ጾም እስመ ቀንዓተ በይትከ በልዓኒ ትእየርቶሙ ለእለ ይተአይሩከ ወድቀ ላዕለየ ወቀጻዕክዋ በጾም ለነፍስየ። ናይ ቤትኻ ቅንዓት በልዓትኒ ዝገዳደሩኻ ሰባት ፀርፎም ኣብ ልዕለይ ኮነ ስጋይ ነፍሴን ብጾም ቀጻዕኽዋ። መዝሙረ ዳዊት 88 ፍቅዲ 9። ኣብ ዓብይ ጾም ሳልሳይ ሰሙን ምኩራብ ይበሃል። ሰያሙ ድማ ጾመ ድጓ ካብ ዋዜምኡ ጀሚሩ እስካብ ሰንበት ይዝየ። ቦአ ኢየሱስ ምኩራበ አይሁድ ወአርገ እግዚ ኢየሱስ ኢየሩሳሌም ወረከነ በምኩራብ እለ ይሰየጡ ወይሳየጡ አልህምቱ አባግዓ ወአርጋ ወጣሌነ። መዝሙረ ዳዊት ዮሐንስ ወንጌል ምዕራፍ 2 ፍቅዲ 12። ኢየሱስ 12 ዓመቱ ኣብ ኢየሩሳሌም ምስ ሊቃውንቲ እናመለሰ ሰባት ተገሪሞም ይሰምዕዎ ነበሩ። ቅድስት ድንግል ማርያም ኣቦኻን ኣነን ንእልሸካ ነርና ምስ በለቶ ንምንታይ ትዕልሽኒ? ኣብ ናይ ኣቦይ ቤት ክነብር ከም ዝግባእኒ ኣይትፈልጡ እንደኹም በሎም። ማርያም እዚ ሰሚዓ ኣብ ልባ ትሕዞ ነበረት። ኣቦይ ቤት ካብ ባህሪ ኣቦኡ ኣብ ዝተወለደ እምበር ኣረጋዊ ጻድቕ ዮሴፍ ኣቦኡ ከም ዘይኾነ ንምርግጋጽ እንትኾን ናይ ኣቦይ ዝኾነ ብምልኣት ናተይ ቤተ መቅደስ ማለቱ ነይሩ። ኣብ ማርቆስ ወንጌል ምዕራፍ 11 ፍቅዲ 7 ቤተ ኢሉ ገሊጽዎ ይርከብ። ስለዚ ኣብ ቤት መቅደስ መሸጥን መለወጥን ገይረምዎ ነበሩ። ኩሎም ኣውፂኡ ድማ ኣባረሮም። ናሬታ አይሁድ ድማ እስኪ ንገረና ብምንታይ ስልጣን ኢኻ እዚ ትገብር በልዎ። ጎይታ ድማ እዚ ቤት መቅደስ ኣፍርስዎ ኣብ ሳልሳይ መዓልቲ ካህንፀየ በሎም። ንሱ ደሞ እዚ ቤት መቅደስ 46 ዓመታት ዝወደ ከመይ ጌርካ ኣብ ሳልሳይ መዓልቲ ተሰርሖ በሉ። ንሱ ንሰውነቱ እዩ ነይሩ። ከምኡ ዝበለ ሃዋርያት ነዚ ነገር ድሕሪ ትንሣኤ ኣስተውዓሉ። ጥቅስታት ማቴዎስ ወንጌል 21 ፍቅዲ 12 ቆላሲ ምዕራፍ 2 16 ያዕቆብ 2 ፍቅዲ 14። ኣብ ቤት መቅደስ ዘይኮነ ስራሕ ምስራሕ እትስራሕ ምቁርቋር ከም ዝደሊ ስጋዊ ዕደጋ ስራሕ ዓብይ ነብሩ ምዃኑ እግዚአብሔር ፈጻሜ ከም ዝፍለጥ ካብ ሞታን ከም ዝንስእ ሞታን ድምፁ ክሰምዑ ከም ዝኾኑን ቤት መቅደስ እቲ ህንፃ ጥራይ ከም ዘይኮነን ሰውነትና ቅዱስ ማሕደር እግዚአብሔር ምግባር ከም ዝደሊ እዩ። ኣብ ትንቢተ ኢሳይያስ ኣብ ምዕራፍ 58 ተጻሒፉ ከም ዝርከብ እስራኤላውያን እግዚአብሔር ካብ ዘፈትዮን ዝቕበሉን ዓይነት ጾም ወፃኢ ይጾሙ ከም ዘይነበሩ ተመሊሶም ድማ ንምንታይ ደኣ ጾምና ንምንታይ ኸ ዘይረኣኻና ንምንታይ ኸ ንበዓልና ኣዋሪድና እናበሉ ንእግዚአብሔር ከም ዝሓትዎ ተናገሩ። እግዚአብሔር ድማ ንምንታይ ከም ዘይረኣዮምን ከም ዘይመለሰሎምን ከም ኢሉ መለሰ። እንሆ ብዓበሳን ብምክርኻርን ብሕሱም ምውቃዕ ጎስጢትን ኢኹም ትጾሙ ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም። እቲ ኣነ ዝፈትዎ ጾምሲ ንማእሰር እከይ ምፍታሕ ንማእሰርቲ ኣርዑት ምዝላቕ ንጥቑዓት ምውፃእ ሓራ ኣርዑት ዝበለ ኩሉ እውን ምስባር ዶ ኣይኮነን? እንጀራ ንጡሚ ክትመቅል ነቶም ትሰዱ ድኻታት ኣብ ቤትካ ክትእቱ ዕሩቕ እንተርኢኻ ክትኸድኖ ካብ ስጋኻ እውን ከይትሕባእ እንዶ ኣይኮነን? ኢሳይያስ 58 ካብ ፍቅዲ 4 እስካብ ፍቅዲ 6 ብምባል እቲ ምክንያታዊ እስራኤላውያን ክገብርዎ ዝነበረ ተግባር ብግልጽ ነገሮም። ካብዚ ሓሳብ ከም እንርድኦ እስራኤላውያን ጾሞም ንባዕሎም ብምፍታሽ ፍቅርን ሰናይን ምግባር ዘለዎ እንተዝኸውን ነይሩ እግዚአብሔር ዝፈትዮን ዝቕበሎን ጾም ክኸውን ከም ዝነበረ ምርዳእ ይከኣል። ብዛሕዝን መልክዑ ግና ናይ እስራኤላውያን ጾም
ካብ ምግቢ ምክልኻል ወይ ከዓ ምውፃእ ጥራሕ እምበር ፍቕርን ሰናይን ምግባር ዘይብሉ ዘይነበሮም እዮም። ናይናኸ ኣብ ቅድሜና ካብቶም ናይ ኣዋጃ ጾም ዝኾነት እቲ ዝዓበየትን ንኣስታት 55 መዓልታት ዝጽወም ዓብይ ጾም ዝተባህለ ናይ ኣዋጅ ጾም ኣለና። ስለዚ ናይ ጾምናኸ ኣብ እስራኤላውያን ስጋ ተማሂርና ቅድሚ ናብቲ ጾም ምእታውና እንታይ ክንገብር ከም ዝግባአና ፈሊጥና ንባዕልና መርሚርና ብምስትኽኻል ዲና ክንጾም? ናይና ጾምኸ ምጾም ማለት ካብ ምግቢ ምክልኻል ጥራሕ ከም ዘይኾነ ከም ዘይኾነ ካብ ልቢ ብምርዳእ ዲና ንጾም? ናይና ጾምኸ እግዚኣብሔር ዝፈትዎ ጾም እንታይ ከም ዝኾነ ብምፍላጥ ብምርዳእ ዲና ንጾም? እግዚኣብሔር ዝፈትዮም ጾም ከመይ ዝበለ እዩ? መጀመርታ ንባዕልኻ ፈቲሽኻ ንስሓ ምእታው ይቕሬታ ምግባርን ብፍቕሪ ምምላስን ካብ ጽልእን ክርክርን ምርሓቕ ካብ እንጀራና ንስጠመዩ ዝጸምኡ ምምጋብ ተሰዱ ጋያሹ ናብ ገዛኻ ኣእቲኻ ምክብኻብ ንዝዓረቑ ክዳን ዘይብሎ ምኽዳን ንዝተኣሰሩ መጽናዕናዕ ንዝሓመሙ ምሕታት ምሕጋዝን ንዝሓዘኑ ተጨንቁ ብቓሉ ምጽናዕናዕ ዓይንና እዝንና ኣፍና ካብ ክፉእ ነገር ምኽልኻል ካብ ክፉእ ነገር ብምርሓቕ እግርና ናብ ሰናይ ተግባር ምምራሕ ናይ ሰራዊት ጎይታ እግዚኣብሔር ዝፈትዮን ዝቕበሎን ንባረኸሉን ጾም ይግበረልና። ኣሜን። ብሓቂ ካብ ኣጋጣሚ ካብቲ ጽሑፍ ናንበብኩ ኣጋጣጥመ እያ እምበር በብሕተን ነይረን ማለት እዩ። ንሕና እውን ከም ፍቃድ ኣምላኽ እግዚኣብሔር ኣምላኽ ብልፈቶ ክንጸውም ጾም ጥራሕ ብናይ ምግቢ ምክልኻል ከይኾነሲ ካብ ብዙሕ ነገራት ክንጸውም ከም ዝግበአና ምክንያቱ ከዓ ስለበለፀ ኣብ ቦታት እንታይ ይብሉ ካብ ምግቢ ከይበልዓኻ ሕማቕ ነገር ክትሰርሕ ጽቡቕ ነገር እናሰርሕካ ምብላዕ ይበልፅ ይብሉ። ምክንያቱ ብልዒ ዝሮ ዝሮ ንካብዲ ካብዲ ከዓ ምንም ትርጉም የብሉ ማለት እዩና እቲ ትሰርሖ ነገራት ግን ንነፍስኻ ስለዝኾነ ማለት እዩ። ዝጾመ ሰብ ንነፍሱ ያበርትዕ፣ ዝመጽወተ ሰብ ንነፍሱ ያበርትዕ፣ ዝዓረቑ ዝኸደነ ዝጾሙ ለስተየ እቲ ናይ እግዚኣብሔር ኣምላኽ ዝፈትዎ መንገዲ ክትገብር ከለኻ ንነፍስኻ ኢኻ ተበርትዕ እሞ እሳ ከዓ ናብ እግዚኣብሔር እትኸድ መንፈስ ስለኾነት ንዓዓ ክነበርትዕ ከለና ንዓና ክጠቕመና ንኽእል ማለት እዩ። ስለዚ ጥራሕ ናይ ጾም ስጋ ወይ ከዓ ደይምብላዕ ከይኾነ ከሰዓት 9 ወይ ከሰዓት 11 ምሻ ከይኾነ ብሓሳባትና እናሓሶ ሕማቕ ክፉእ ሓሳባት ክህሊ ክኾን ክኽእል ወይ ከዓ ክንገብሮ እናኽኣልና ጽቡቕ ግብሪ ከይገበርና ስቕ ክንብል ከለና እዚኣቶም ኩሎም ቅዱስ ያዕቆብ እንታይ ይብሉ ጽቡቕ ግብሪ ደይምግባር ልዕሊሲ ሓጢኣት ይብል ማለት እዩ። ሓጢኣት የብለይ ሰራኺት ትብል ትኽእል ኢኻ ኢሉ ግን ጽቡቕ ምግባር እናተኸኣለካ ዘይምግባር ልዕሊ ሓጢኣት ይብሉና። ንሕና እውን ብዝተኸኣለና መጠን ከም ፍቃድ ኣምላኽ ኩሉ ናቕትዩ ኩሉ ከዓ ካብ ባዕሉ እዩ ማለት እዩ። ስለዚ ብዝተኸኣልና መጠን እግዚኣብሔር ኣምላኽ ብዝፈቐደልና መጠን ምስ ጾምና ዝካየድ ሓደ ነገራት ክንገብር ከለና ትልበለፀ እዩ። ካብ ሕማቕ ነገር ምስራሕ ካብ ሕማቕ ነገር ምግባር ምብላዕ ይበልፅ ማለት እዩ። ስለዚ ኣብቶም ኣቦታትና እስራኤላውያን እውን ይጾሙ ነይሮም ግን ዝሰርሕዎ ዝነበሩ ተግባር ግን ካልእ ስለዝኾነ እግዚኣብሔር ኣምላኽ ኣይሰምዖምን። እግዚኣብሔር ኣምላኽ ክሰምዐና እንተኾይኑ ከዓ ብጾም ጥራሕ ከይኾነሲ ምስ ጾም ዝተኣሳሰር ነገራት ብዙሕ ነገራት ኣሎ። ጾም ኣዳኣሊ ጸሎት ይብሉ ኣቦታት ኣቦና ቅዱስ ያሬድ ጾም እማለ ጸሎት ይብልና ማለት ጾም ናይ ጸሎት ኣዴኣ ማለት እዩ። ክጾም ከለኻ ብዝያዳ ኢኻ ንእግዚኣብሔር ትቐርብ ካብ ጾሞም ኣብ ጾም ዝተረኸበ ጥቕሚ እምበር ኣብ ብልዒ ዝተረኸበ ጥቕሚ ኣይርአናን ማለት እዩ። እግዚኣብሔር ኣምላኽ ይመስገን ከዓ ከም ፍቃድ ኣምላኽ ዋላ እኳ በተለይ ኣብ ስደት ዓለም ዘለና ተገደደ ካብታ ዘለትና ቃዕሚ እንገብራ ዘለና እግዚኣብሔር ኣምላኽ ስለዝፈልጦ ብቢ ዘለናዮ እግዚኣብሔር ኣምላኽ ይሓግዘና። ስደትና ሕፅር ደሞ ኩሉ ነገር ትማልኡልና መቸም ሞል ኣይመልእ ክቡራት ሓቲን ኣሕዋትን ኩሉ ነገር ይኣኽለን ከይበልኻ ቅዱስ ጳውሎስ እውን ይኣኽለን ማል ይፈልጥ ይብል ማለት እዩ። ስለዚ ሰብ ምንም ክመልእ ኣይኽእል እዩ። ለምሳሌ ኣየር ተገዛኻ ኣየር ክትወስኽ እዩ ደስ ዝብለካ፣ ገዛ ተገዛኻ እውን ገዛ ክትወስኽ እዩ ደስ ዝብለካ። ስለዚ ግን ብታ ዘላትና ብታ ዝሓዝናያ ተመስገኑልና ዳዓድና ትመልስና ከዓ ምስ ቤተሰብና ኣብ ቤተክርስትያን ኮይንና ምስ ቤተክርስትያን ድምፂ ቤተክርስትያን እናሰማዕና ተትኽእሉ ከም ፍቃድ ኣምላኽ ከዓ እናቐረቡና በተለይ ኣብ ጾም ሰዓት ከዓ እናቐረቡና ምስ እግዚኣብሔር ኣብ ቅድሚኡ ኣብታ ቤተክርስትያን ኮይንና ክንገብሮ ክንውዕሎ
እግዚአብሔር ኣምላኽ ይሓግዘና፣ ስደትና የሕፅረና። ክቡራት ሓቴን ኣሕዋቴን እግዚአብሔር ኣምላኽ ብሰላም ንዓድና ይመልሰና። ሽም ባርከስ ወስብሐት ለእግዚአብሔር።